ቀደማዊ ኃይለ ሥላሴ ኤርትራን በዲፕሎማሲ እና በተለያየ ምክንያት ከኢትዮጵያ ከእናት ሀገሩ ጋር ካቀላቀላት በኋላ ቀደማዊ ኃይለ ሥላሴ በዲፕሎማሲን ብዝተፈላለየ አገባብን ንኤርትራም ወላዲታ ኢትዮጵያ ጽምብረዋ ከሎ ከብራስ ቄሳር ክሳብ ራስ ዱሜራ ዘሎ 1600 ኪሎ ሜትር ባሕሪ ምስ ኤርትራ ሓቢሩ ተጸምቢሩ የባህር ኃይል ያስፈልጋታል ብሎ በማመናቸው የኢትዮጵያ ባህር ኃይልን ተግዳሮቶች የሆኑ በምድር በኩል የሚመጡ የነበሩ የሻቢያ ወንበዴዎች ነበሩ። ብድሆታት ኃይል ባህር ኢትዮጵያ በመሬት የፈቱ ሻዕቢያ ነሮም ካልኦት ነገራቱን ነሮም ያው በታሪክ አጋጣሚ ባህር ዳር ደግሞ በተለያየ ፍላጎት በላይ ታሪክ አጋጣሚ ናፍደገ ባህሪ ዝተፈላለየ ድሌታት ዘለዎምን ውልቃዊ ረብሖኦም ዝሕሉ ሰባት ተሓባቢሮም አፍደገ ባህርና ምሰሳሉና ኣብ ልዕሊ ኢትዮጵያ ዝተፈጥረ ጽንጪ ቀሊል አይነበረን። በጣም ያሳዝናል። ምክንያቱም ኢትዮጵያ ያጣችው ብጣዕሚ ዝሕዝን እዩ። ኢትዮጵያ ንነዊሕ እዋን ዝተሞከረ ሰራዊት ኃይል ባሕሪ ኣብ ወፃኢ ሃገራት ኤውሮጳ፣ እስያ፣ ኣሜሪካ ዝተማህሩን ፍልጠት ዝቐሰሙን ኣባላት ከምኡውን ልዕሊ 30 መራኽብ ሲኢና ኣላ። መሻ መኮንን ነበርሁ እና ያኔ እንግዲህ ምጽዋ ላይ ሆነው ነገር በጣም አንዳንዴ እንቆቅልሽም ነው። መኮንን ወታደራዊ ስርሒታት ነርካ ኣብቲ እዋን ኣብ ምጽዋዕ ዝተፈጸመ ሕንቅልሕንቅሊተ እዩ ከመይ ጌርና ክንስዓር ክኢልና ኢሎም ዝሓቱ ሰባት ኣለዉ እሞ እስካዕለለና እዚ ካብቲ ብዙሕ ኣዝዩ ውሕድ ኣብ ዝተፈላለየ ኣጋጣሚታት በቶም ገና ካብ ድቃሶም ዘይተበራበሩ ሓለምቲ በጭቕ ዝብል ዘሎ ጉራታት እዩ። ሎሚ ድሕሪ ዓሰርተታት ዓመታት ስዕረቶም ብናይ ትማሊ ኣተሓሳስብኦም ኣብ መሳኩቲ ቴሌቪዥናቶም ደፊሮም የሻዕቢያ ወንበዴዎች ሸፋቱ ሻዕቢያ እናበሉ ንሰማዕ ኣለና። እቶም ትማሊ ዘንበርክኽናዮምን ኣብ ልዕና ናስቲናን ብሰላም ንዓዶም ዘፋነናዮም ናይ ትማሊ ምሩኻት ሎሚ ኣናብስ መሳኩቲ ቴሌቪዥናት ኢትዮጵያ ኳዕ ጊዜ ነውሐ ነዚ ናይ ቀረባ 3 ዓሰርተታት ዓመታት ፍጻሜ ከምቲ ጽውጽዋይ 3000 ዓመት ገይሮም ዘይነበረን ዘየሎን ታሪክ ክጽሕፉን ክስንዑን ንርእን ንሰምዕ ኣለና። ናይ ብሓቂ ድዮም ስርሒት ፈንቅል ከምኡውን ካልኦት ተመሳሰልቲ ተኸታተልቲ ዓበይቲ ወታደራውያን ግጥማትን ናይ መወዳእታ ስዕረቶም ኣብ ኤርትራን ነሲዖሞ ብወገና ጽውጽዋይ ክንፈጥርን ዘይነበረን ዘየሎን ታሪክ ክንስንዕን ዘድልና ኣይኮነን። ጭቡጥ ሓቀኛ ሰነዳት ኣለና። ንስዕረቶም ብናይ ትማሊ ቃላቶም ባዕሎም እናገለጽዎ ክነዘኻኽሮም ሰነዳት ምቕራብ ጥራይ ዘድልና። ጉዳይ ኤርትራን ባሕራን ንሓዋሩ ዝተደምደመ ዕጹፍ ፋይል 4 ነጥቢ ንሶም ክሓልሙን ሕና ክነበራብሮም ክሳብ መዓስ ወግሐ ጸብሐ በብዝሓለምዎ ዝለዓል ኣርእስቲ ይኮነን። ኩሉ ዝበሃል ዘሎ ሃተውተው ገዲፍና ሰነዳት ትማሊ እንታይ ይብሉ መልሲ ንሕልሞም ኣብኡሎ። ድምፂ ሓፋሽ ኤርትራ እዚ ኣብ ሓራመሪት ኤርትራ ዝርከብ ናይ ህዝባዊ ግንባር ሓርነት ኤርትራ መደበር ራድዮ እዩ። ዕለታዊ ዜና እንሆ። ጅግና ህዝባዊ ሰራዊት ሓርነት ኤርትራ ካብ ገማግም መንሳዕ ክሳብ ምጽዋዕ ኣብ ዘሎ መስመር ብዝፈንዎ ብርቱዕ መጥቃዕቲ ንስትራቴጂያዊ ጽርግያ ኣስመራ ምጽዋዕ ተቖጻጺርዎ። እዚ ንሰምዖ ዘለና ዓርቢት 9 ለካቲት ንግሆ 1990 በታ ኩሉ ህዝቢ ኤርትራ ዳሂደቁን ሰውርኡን ንኽረክብ ወግሐ ጸብሐ ብሃንቀውታ ዝከታተላን ዝጽበያን ድምፂ ሓፋሽ ኤርትራ ካብ ቦታ ጽንዓት ዝኾነ ኣኽራናት ሳሕል ዝተቓልሐ ዕለታዊ ዜና እዩ። እዚ ግን ተራ ዜና ኣይነበረን። ንህዝቢ ኤርትራ ብስራት ንስርዓት ደርግን መሻርክቱን ድማ መርዲኡ ነይሩ። እቲ ብዜና ዝተሓበረ ብ8 ለካቲት 1990 ጀመረ ኩናት እውን ኩናት ጥራይ ተባሂሉ ዝግለጽ ኣይነበረን። ንሰብ ብፍላይ ድማ ጸላኢ ኣብ ዘይገመቶ ሰዓትን ቦታን ኣብ መንጎ ክልተ ተጻራሪ ዕላማት ዝነበሮም ማለት እቲ ሓደ ንርስቱ መሬቱን ባሕሩን ሓራ ንኸውፅእ ምእንቲ ናጽነትን ሓርነትን ከቢድ ዋጋ ዝኸፍል ተጋዳላይ ክኸውን ከሎ እቲ ካልእ ድማ ዘይ መሬቱ ብዓመፅ ጎቢጡ ኣብ ልዕሊ ህዝቢ ስቃይን መከራን ዘውርድ ዝነበረ ስርዓት መግዛእቲ ዝካየድ ዝነበረ ኩናት እዩ። እቲ ዜና ይትረፍ ኣብቲ ኩሉ ህዝቢ ኤርትራ ናጽነት ብሃንቀውታት ጽበየሉ ዝነበረ እዋን ሎሚ ድሕሪ ዓመታት
اتعلاما كون كوينو أبكال مدر خبز لنا الأوان وانتخوني رزنتون كانون كيغودلي فولي سمعتن طول حتان اللو زينا بزرزر جيغنا هزبوي سراويت حرنت إرترا أب مسمر أسمرا متسوع كم أون سمين كاب أسمران مبرع كرنن نخلت 100 كيلومتر أبز زرقح جنبار دمساسي متكعتي فنيو اتمتكعتي نابتمالي أبزوق حليتي ساعة حد جميرو ملو معلتو وعيلو جناون يقتصل الله بنايتي وانا تصوعا أو رجا سمهار بحفشا ودباويت كتما مصوع دما فلاي سرع الدرك نتي نويح عمتاتا بإرتراز كايدو زنبري مجزأتا وكينات تنفاسون قررون بمنبارا سرعت بزمناوي أتصوارن بزح السراويتن بأزيو تنقون حيالن مقود صاري زحلوات زنبري نايتي وان سندات كم زحبرو أما برقاوي جنبار عريض زنبري عقم السراويت درك مسن رئي تجنبار كاب كبابي منتبلي اجري أتصالف سمينا وبحري كساب انبرمي جماجم بحر الزرقح أستات 100 كيلومتر نوحات نبلو أبزي جنبار بقوامنات عريض زنبري السراويت درك كور شدشتم كوينو عند تلوقو نتنكم التحلال في مسمر أسمرا مصوع محاسين يرو عقم دما 14 أجار بريجيدات زنبرو مبل 20 كلتن 10 شدشتن 3 كفلات الطور مالت كفلات السراويت حقف خوينو جزيف وهاب دقف مكانايز حيل نبلو بزي كازي بكالاي أبيتاوي السراويت زمرحو أبكبابي قحتلاين ما يوعيون سفيرو زنبري 20 شعات مكانايز بريجير أبدوغالي زنبرو ناي سالساي مكانايز كفلات أور كلت بريجيدات كامون أبكبابي مصوعن فورن زنبري 20 شعات مكانايز بريجيد كم تدربت حيل تسليشهم نبرو أبكبابي سمرا سفيروم زنبرو كلت بريجيدات ناي سالساي مكانايز كفل السراويت 206 تباهيلو تصوع أب حلوة معرفو نفرتي أسمرات وافيرو زنبري بريجيدن مسمر أسمرا باتع نحاده قابز قال علو بهصوص نابت جنبار كدربو كم تحجا ستحزو أهدوسات يمنيرهم أبت جنبار بقاهم الناس تسلفو زنبري عقم السراويت صلاقن مس أستات 3 شحز غون حيل بحر سدماميرو بزحو أستات 25 شح ديرو بزي كاتي أبت جنبار عريدو زنبري سراويتن أطوارن ببحري كمت نزغ المتقعتن مكل خالت داري زنبري 35 عامت عدمة زنبرو مكور حيل بحر دما بشوعات سكوادرون قيمو 30 عبيتن أشتن مرخب كنات عجب نبري من حيل آيات قبل التاون كل الساعة زي بليو بفلاي أبتمكرو وتهدراو تمكرو ويوتهدراو تاريخنا تسلم أفريقيا كرؤه هلو إذا خينات زي عب قداسنة له تعبي أقداسنة تو إتي عود خينات مع 250 زغنا استفعل عليها تانكتات نهزوا جنبارخون ناي سلاي استقاط مع خينات ينيرو إتخينات بعبيو ناي تانك قلتني كبهالك كلا أوشت الزواج نبرة بزح مدافعون بركز زولي كاب 85 ساعة 100 بيلز بصح استفعل عليه مأكلين كبتن مدافع نيرو من زخور لذي تي مريت قول بمخاني نايت سألقنا أير تصولتنا تاب قمت أتيها خرق خلو هزباو سراويت كبيت زولي أمام نايت سأل أير سرحاتون نيروي باتك علي بقاي بحر አውራጃ በተለይም በስድስተኛ ክፍለ ጦር ቀጣና ካዲሹማ ግንባር እስከ أبقيس بحر بحفشة بفلاي أبشاد شاي كفل السراويت زقوطات الزوبا كاب جنبار عد شماك ساب كبابي مصوع أما كل خالز نبر السراويت 4 أجار بريجيدات 4 مكانايز بريجيدات حدا تانكينيا بريجيد خون كله كاب جنبار عد شماك ساب قحت لابز نبر وق حموشت براجيد كلت مكانايز 3 أجار بريجيدات كسات فون كله كما يقالز نبره كساب إمبرمي استسلف دما
ክልተ መካናይዝድ ሓደ አጋር ሓደ ታንከኛ ብሪጌድ ነበሩ 5 ብርጌዶች 2 ሜካናይዝድ እና 3 እግረኛ ብርጌዶች የተሳተፉ ሲሆን ከማይጣል እስከ እምብሪሚ አቅጣጫ በመካከል የተሰለፉት ደግሞ 2 ሜካናይዝድ ብርጌድ እና 1 እግረኛ ብርጌድ 1 ታንክ ብርጌድ ናቸው ኣብ ስርሒት ፈንቅል ናይ ወገን ዓቕሚ ብዝምልከት 3 ብሪጌዳት ክፍለ ሰራዊት 85 ምስ ሓደ መካናይዝድ ብሪጌድ 74 ጸረ ታንክ 3 ብሪጌዳት ክፍለ ሰራዊት 70 ክልተ ብሪጌዳት ክፍለ ሰራዊት 61 ሓደ ብሪጌድ ክፍለ ሰራዊት 96 ከምኡውን ክልተ መካናይዝድ ብሪጌዳት ክፍለ ሰራዊት 74 ኮይኑ ብድምር 9 አጋር በራጊድን 3 መካናይዝድ ብሪጌዳት ጸረ ታንክን አሃዱታት ከምኡውን 10 ፈጣናት ጀላቡ ዝዓጠቐነ መጠነ ንኡስ ሓይሊ ባሕሪ ዘጠቓለለ ነበረ ዓቕሚ ሰብ ናይዘን አሃዱታት 13500 ኮይኑ ዝተሰለፈ አጽዋር ድማ 45 ታንክታት 100 ሚሊ ሜትር 31 ከበድቲ መዳፍዕ ናይ 130 122 85 ሚሊ ሜትር 4 ቢኤም 21 ወንጨፍቲ ሮኬታት ليل عسرة ጸረ ነፈርቲ ረሻሻትን ጸረ ታንክ ሚሳይላትን የጠቃልል ነበረ ኣብ ሰነድ ብንጹር ሰፊሩ ከም ዘሎ ብዝሒ ሰብን ኣጽዋርን ወገንን ጸላኣን ክነጻጸርን ከሎ ህዝባዊ ሰራዊት ክንዲ ፍርቂ ዓቕሚ ጸላእ እኳ እንተነበረ ፍናን ተመክሮ ኩናት ምልከት አጽዋር ልዕሊ ኩሉ ድማ ዓላማት ዝነበረ ሰራዊት ብምንባሩ ነቲ በጽዋርን ሰብን ዝዕብልሎ ዝነበረ ሰራዊት ደርግ ክገጥሞ ክኢሉ ተቀልድ ሚኒስትሩ ናይዚ ቅልጣፈን ዋላ ናይዚ ስራሕ ቀልጢፉ ፍጻሙ አንዲ ዲሲፕሊን ነፍስ ተአማንነት ጥራሕን ካልእ ኣይኮነን ድልየት حنقوطنا هي إقرأ كل صوم أنا سنة سنة قاعد توقشوا زفانة تنامكم تقدر سراوي الله እቶም ኣብቲ ውግእ ብኣካል ዝተሳተፉን ዝተማርኹን ኣዘዝቲ ሰራዊት ደርግ ዝሃብዎ ርእይቶ ነዚ ብኣዘዝቲ ሰራዊት ህዝባዊ ግንባር ዝተዋህበ ምስክርነት ዘራጉድ እዩ ከዛ በላይ የበለጠውና ዋናው ሁኔታ የአካል ጥንካሬና ቅልጥፍና እና አጃይል የመሆን እና የእንቅስቃሴው ሁኔታ በእውነት ባጭር ጊዜ ውስጥ ከዛ አህል ርቀት እቲ ቀንዲ ምክንያት አካላዊ ብቕዓትን ቅልጣፈ ዝነበረው ምንቅስቃስን እዩ ኣብ ሓፂር ግዜ ነቲ ኩሉ ርሕቀት ካብ ዓዲ ሹማ ተጓዒዞም ኣብዚ ኣብ ምጽዋዕ ክበጽሑ ምኽኣሎም ውፅኢት ጽፉፍ ውጥንን ብሉፅ ኣብነት ክኸውን ዝኽእል ኩናት ዝረኣየሉን ብምዃኑ የድንቆ ለውጊያው በእቅድና ሁነኛ እንደው መልክ ባለው ሁኔታ እና ክላሲካል የሆነ ኤግዛምፕል ምሳሌ የሚሆን አይነት ውጊያ የታየበት ትርኢት በመሆኑ በዚህ መልኩ አደንቀዋለሁ በአጠቃላሊ ጽንዓት ኣብ ዕላማ ክእለትን ብቕዓትን ውግእ ብፍሉይ ክገልጾ ዝኽእል እዩ ነዚ ውግእ ብዝምልከት ሓቀኛ ዝኾነ ትዕዝብተይ ንምግላጽ ወተሃደራውን ኣካላውን ብቕዓት ኣፈጻጽማ ተልኾ ንዝተሰለፈሉ ዕላማ ክሳዕ መወዳእታ ንምብጻሕ ዝነበሮ ቆራጽነትን ድሌትን ብቕዓትን ዝተዓወተ ምዃኑ ብዓይነይ ክምስክር ክኢለ ኣለኹ የአፈጻጸም ብቃት በቅልጥፍናና የተሰለፉለትን ዓላማ ከዳር ለማድረስ ያላቸው ቁርጠኝነትና ፍላጎት የተሳካና ብቃት ያለው መሆኑን ለማረጋገጥና ለማየት በዓይኔ ችያለሁ ነዚ ብመሬትን ባሕርን አየርን ከበቲ አጽዋር ዓጢቁ ኣብ ድልዱል ድፍዓት ዝዓረደ ሰራዊት ኢትዮጵያ ሃንደበትነት ተጠቂምካ ብዙሓደ ክሳራን ልዑል ቅልጣፈን ካብ ዕልታቱ ፈንቂልካ ሙሉእ ንምድምሳሱ መሪሕነት ህዝባዊ ግንባር ኣብ ጽጽኢት ስለያዊ ሓበሬታት ዝተሰረተ ጽፉፍ ውጥን መጥቃዕቲ ክሕንጽጽ ነይርዎ ነዚ ንምትግባር ድማ ኣሃዱታት ስለያ ህዝባዊ ግንባር ብፍላይ ድማ ኣሃዱታት ስለያ ናይቲ ኣብ መብራቃዊ ግንባር ዓዲዩ ዝነበረ ክፍለ ሰራዊት 85 ካብ ፈለማ 1989 ጀሚሮም ኣብ ውሽጢ መስመር ጸላኢ ሶሊኾም እናኣተው ነቲ ግንባር ብጻዕቂ እናሰለዩ ኩነታት ታተሓዛ ሰራዊት ጸላኢ ድልዳለ ዕርግታቱ ንስልኳ ዝጽዕም ሃጓፋት ኣጽዋሩ ናይ ሓለዋ ኣገባባቱን ብምጽናዕ ንውጥን መጥቃዕቲ ዝኸውን ደቂቕን ዝርዝራውን ሓበሬታ ኣኪቦም ነበሩ ነዚ ነዊሕ ግዜ ዝወሰደን ደቂቕን መጽናዕቲ መሰረት ምግባር ድማ እቲ ውጥን መጥቃዕቲ ተሓንጸጸ
ዋና ጸሐፊ ህዝባዊ ግንባር ተጋዳላይ ኢሳያስ አፈወርቂ ብዛዕባቲ ምድላዋትን ኩነታትን አመልኪቱ ምስ መጽሔት ሳግም ቅጽ 2 ቁጥር 4 ሚያዝያ 1990 ኣብ ዝገበሮ ዕላል ትሚልና ጸናሕና ናይ ገዛእ ርእስና መደባት ነይሩና ወተሃደራዊ መደባት ካብ ዕዳጋ ናዕለልካ ዝኸውን ስራሕ ኣይኮነን ትዝግበር ምቅራባት እቲ ዘድሊ ኩነታት ምስ ተማልአ ክሳብ ዝፍጸመልካ ህድኣት ዓቕሊ ይሓትት ኢሉ ቀንዲ ሓያልነት ርባዕ ዝካል እቲ ቀዳማይ መስናዕቲ ናይቲ ሓያል ስልያም ህላዊ ትውፊት ማለት እዩ እቲ ካልኣይ ከዓ እቲ ሰራዊት ሓያል ብምዃኑ ተግባር ብምዃኑ ቀልጢፍ ነቲ ናይ ክፋል ናይ ሻድሻይ ክፍለ ጦር ኣብ ዝነበረ በዓል 29 ሜካ ኣብ 10 ክፍለ ጦር ሓደ ሻለቃ ታንከኛ ዝነበረ ቀልጢፎ ናቶም ማዓስከር ስብስብ እቲ ጽርግያ ኣስመራ ቦታ ሰፊሕ እዩ ዓሚቑ እዩ ብዘይካዚ ጎሎጎል ኣብ ርእሲ ምዃኑ ነዚ መሰረት ብምግባር ናይ ነዊሕ ምቅርራባት ተገይሩ ሓደ መካናይዝድ ዓቕሚ ዝሓትት ኣብ ርእሲ ምዃኑ ብቕዓት ናይ ህዝባዊ ሰራዊት ዝሓትት ኣብ ርእሲ ምዃኑ ካብዚ ብምውጋድ ቅድሚ ዝስርሒት ምጅማርና ኣብ ናይ ተኩሲ ዓቕምና ይኹን ኣብ ናይ ታንከኛታትና ብቕዓት መዳፋዓትና ብቕዓት ከምኡውን ናይ ህዝባዊ ሰራዊት ብቕዓት ንምርጋፅ ምትካል ተኸታታልን ሰፊሕን ታዕሊምን ልምምድን ክግበር ፀኒሑ ህዝባዊ ግንባር ነዚ ተሓሳስባ ስለ ዝፈልጥ እውን እቲ ዝገብሮ መደብና ስራሕ ንትስሊት ዝምልስ ክኸውን ግድነት ስለ ዝነበሮ ናይ ዓመት መላእታ ሰራዊት ህዝባዊ ግንባር ወይ ከዓ ህዝባዊ ሰራዊት ኩሉ መዳያዊ ታዕሊም ንክካየድ ፀኒሑ ነይሩ ናይ ስልትኹ ናይ ፀረ ታንክታት ትምህርትታት በቢ ደረጅኡ ንሱ ጥራሕ ዘይኮነ እውን ነቲ ሓይሊ ናይ ፀላኢ ዝብድል ናይ ኣፅዋር ምድላዋት ዝግበር ስለ ዝነበሮ ኩሉ ምድላዋት ናይ ታዕሊምን ናይ ኣፅዋራትን ምስ ተወድአ እዚ ሕጂ ተወስደ سجنتي وست تقائلو تجهيز هذه طبعا مع تقدير إمكانيات العدو سواء كان وتهدروا عقم صلائي أما اسمر باص عسمرا أب أجار تنكتاتن مدافعن أزجو عبي نيرو نزحي لزن ممكادما أقدمنا صفوف مدلواتنا جيرنا وطن نايت متقعتي ناي سلوكان مكلامن قرناوي منقسقاسات لحاز خوينو 4 أنفتات متقعتي زنبريو بهذا مسرت ناي 0 ساعات ناب شمون تلكاتي 9 أب زوجحي ساعات حد نايليتي نبري مأكل سحبت ناي تزكارو مأزازي بوتا شادشاي كفلطور معسكر عد على نبري مكتل ازي شادشاي كفلطور سراوي درك ملو أقالبو نابتوق استخفتلو كالو بوتاتاتن كالو أهدوتات زباو جنبار هندبت نمأزازي شادشاي كفلطور معسكر عد على بزتفلالي أنفس لذات قعو اتأزازي مسكولو مستفاتون سنداتون بزي تقاومو تمارخي هادوتات زباو جنبار أبت كبابي عسكرو تنبر السراوي تسرعي تسراريغن ساعة 3 نايليتي نمعسكر عد على ملو بملو تقوطات سرعو متحس نايت بوتا تسلاقي الزن مقصالن كم زتفأن تبتاتينو كم زهدمن زقبريو ازي بربعتيو أنفتات متقعتي استنقاسقاس حيلتات وغن قسقاسيو نخق ألاطف عبد درخيت نبري وانا صحفي زباو جنبار تقدر إساس أفورقي استراتيجين هندبتنتن سرعيت فنقلا ملكتو منتهيت ساقم زهابو مقلتي سرعة درك مجزأتو حيلون مدلدال تاريخنا إذا حلف عمتات تمكر قينات كيت أمته كم بحدش نصورة إرتان زباو جنبارن دحلت المولاس زي تفلالي تعرتات كايد نابس فيه متقعتك السقاقر زغل كنتات كدالو تسنحو وقلنا نمدب متقعتون من مكان طريدي كوني بمسرتو ميزان نربح صورة إرترا 5 خيد نمقبار بمنصرناتو مقربات ناتنا مقربات نقبل تسنحنا أموداتها اتزرع على هندبتنا تتقيمنا نسو أبديت تصبيو الكبابي استراتيجياوي نزخونه مسمر باطع اسمرا بتيخنا نباطع نمقوتصار
نشتو حرنتاو قالسنا كقلاطف زقل وتهدراو مجا حنصيصنا تمتقعتي استوطنو انفت كمستغبر كوينو من تعتاتوانا هون أباقاكسانا زملكت توينو أب ثلاثة درجات فرقة التحدي نزي نايسمينو بحري كاب أفقر قرع جمل سقاب كدن سات حفلان زملكت زطع العمام توهيبو التي قداما يكفالن كوسان زرعنا يدما لبعض إن محاذ وحسنك بناي إلنا أبقمت زأتنا زي بقولنا شبح سنتيو نبرة حنت 4 شومتن كنتيباي مالتي عد إلا مالتي نعوه تقاطعتنو مسمر ترجع أسمر بعض زقرت مالتي جهرزي أمام زي التي كم كلا أيقظ بتمتعسل الدرجة كوساني زرعنا التي سميناه مبرع زاد أجار سراوتن زبز هنا مكان زد أعمنا نبات نقطة تعطل أخذ تهاوي بغمز درجة التي مسمر قحتلاي دقدقتا زقرت حيلي أبتز دلة جزيل أبتز دلة وان شتو كوركا سلزغالي نبات نمقطع مول وحسنا هنا كل الاستيلاء على منطقة مساوى أسمرة علامات كينات مسمر أسمرة باطع معصاون ختما باطع ملء بملء محررين نيرو أب كل التمعلتات دما كزازم تخايلو جigna ህዝባዊ ሰራዊት ሓርነት ኤርትራ ሰሜን ካብ ኣስመራ ምጽዋዕ ንዝነበረ ገዚፍ ሰራዊት ደርግ በታቲኑ ነትን ደርግ ናይ ህይወት መስመር ዝኾነ ስትራቴጂያዊ ጽርግያ ኣስመራ ምጽዋዕ ተቆጻጺርዎ እቲ ስርሒት ሰፊሕን ኣመና ቁልጡፍን እቲ ተመዝጊቡ ዘሎ ዓወታት ከኣ ኣጸቢቑ ዓቢይ ብምዃኑ ገና ደቂቕ ጸብጻብ ክርከብ እኳ እንተዘይከኣለ ኣብተን ቀዳሞት 4 ሰዓታት ጥራይ 5 BM ወንጨፍቲ ሮኬታት 7 ታንክታት 322 ሚሜ መዳፍዕን ብዙሓት መካይንን ዘጠቓለለ ብዙሕ ንብረት ተማሪኹሎ ምስክርነት ናይቲ ፋልማይ ኣብ ማዓስከሩን ከሎ ዝተማረኸ ምክትል አዛዚ ሻድሻይ ክፍለ ሰራዊት ሌተናንት ኮሎኔል አፈወርቅ ተክለ በተለይ የምጽዋን ውጊያ በሚመለከት እኔ በነበርኩበት የአዲፉማ ግንባር ተሰልፎ የነበረው የወገን ኃይል ሁለት ብርጌድ በግንባር ዛዕባው ምጽዋዕ ብዝምልከት ኣብቲ ኣነስ ነበርክዎ ግንባር ዓዲሹማ ዓሪዱ ዝነበረ ናይ ወገን ሰራዊት ኣብ ብግንባር ዝከላኸል ክልተ ብሪጌዳትን ሓደ ብሪጌድ ድማ ትሕጃ ክኸውን ከሎ ነዚ ግንባር መደልደል ተባሂሉ ድማ መበል 29 መካናይዝ ብሪጌድ ክልተ ባትሪ መዳፍዕ ሓደ ባትሪ BM ሮኬትን ከመሐለውታ ድማ ሓደ ታንከኛ ሻለቃ ኣብ ምክልኻል ነበረ አንድ ታንክ ሻለቃ እንዲሁ በተጨማሪ ውጊያውን ለማጠናከር የተሰለፈበት የመከላከል ግንባር ነበር በጠቅላላ በዚህ ውጊያ ከግንባር ጀምሮ የ13 ኪሎ ሜትር ጥልቀት ያለው እኔስካለው በአጠቃላሊ እትውግእ ክሳብታ ኣነ ዘለኽዎ መእዘዝ ቦታ ናይ 13 ኪሎ ሜትር ዕምቆት ዘለዎ ኮይኑ ካብ ፍርቂ ለይቲ ጀሚሩ ኣብ ውሽጢ ናይ 8 ሰዓታት ውግእ ኣብቲ ከባቢ ዝነበረ ሓይሊ ብምሉእ ኣብቲ ውግእ ተሳዒሩ እቲ ቦታ ኣብ ትሕቲ ምቁፅጻር ተዋጋእቲ ግንባር ኣትዩ ኣብቲ እዋን ካብቲ ኣነ ዝነበርክዎ መእዘዝ ቦታ ብድሕሪ ሓሊፎም ኣብቲ ቀንዲ መስመር ኣስመራ ምጽዋዕ መጥቃዕቲ ኣካይዶም ነቲ መስመር ብምዕጻው ተዋጋእቲ ህዝባዊ ግንባር ብወሰደዎ ስጉምቲ ዓዲሹማ ዝተባህለ ቦታ ሰዓት 10 ቢለ ክማርኽ ክኢለ የተቆረጠ በመሆኑ በተደረገው ውጊያ የግንባሩ ተዋጊዎች በወሰዱት እርምጃ በዛው በአዲፉማ በተባለው ቦታ ላይ ወደ 3 ሰዓት ተኩል 4 ሰዓት የሚሆን ሰዓት በግምት ልማረክ ችያለሁ ምስጢራውነት ኣዝዩ ጽፉፍ መጽናዕትን ውጥንን ህዝባዊ ግንባር ንኣዘዝቲ ሰራዊት ደርግ ዘዳህለለን እቲ ኩናት ብዝተወጠኖ መንገዲ ንኽሳለጥ ዝሓገዘን ሜላ ነበረ ሰፊሕ ምድላዋት ኩናት ክግበርን
ኣጽዋራትን ሰራዊትን ህዝባዊ ግንባር ካብን ናብን ኣፍንጫት ሰራዊት ደርግ ክሳብ ዝበጽሕን ኩናት ክሳብ ዝጅመርን ኣዘዝትን ሰራዊትን ደርግ ዝኾነ ሓበሬታ ከም ዘይነበሮም ምስክርነቶም ሂቦ ጥር 30 ሮብ በ6 ሰዓት ከሌሊቱ ውጊያው የተከፈተና ግንባር በነበረው ጦር ላይ ጥቃት የተሰነዘረ መሆኑ የተገለጸ ሲሆን በእለቱ የተፈጸመው ውጊያ ከዚህ በፊት ከነበሩት ውጊያዎች ሁሉ ይለይ የነበረው ምንም አይነት ኣብቲ ዕለት ካብ ቅድሚ ሕጂ ዝተኻየዱ ውግኣት ዝፍለየሉ ናይ ወገን ሰራዊት ብዛዕባ ምንቅስቓስን መጥቃዕትን ዝኾነ ዝፈልጦን ሓበሬታን ከይሃለዎ ናህርን ሃንደበትነትን ዝነበሮ ከምኡውን ኣብ ግንባር ዝነበረ ሰራዊት ይኹን ንሓገዝ ዝተዳለወ ሓይሊ ካብ ስርሑ ከም ዝሰናኸልን ንኸይተሓጋገዝን ዝተኻየደ ቅልጡፍ ናይ መጥቃዕቲ ስልቲ ብምዃኑ ካብ ኩሎም ዝረኣኽዎም ውግኣት እዚ ኩናት በቲ ዝተመደቦን ዝተሓፀፀን ውጥን ብዘይ ዝኾነ መሰናኽል ዕላምኡ ዝወቕዐን ሙሉእ ብምሉእ ዝተዓወተን ውግእ ምዃኑ ተዓዚበ ኣለኹ የውጊያ ዝግጅት ጊዜ በሚሰፍረውና በሚታቀደው መሰረት ያለምንም መሰናክል ግቡን ሊመታና ለየት ያለ ማለትም በወረቀት በሚታቀደው ደረጃና ወደ ተግባራዊ የሆነ ውጊያ ለውጥ አንጻር ሲገመገም ሙሉ ለሙሉ የተሳካና በወገን ጦር ላይ ከፍተኛ የሆነ ድንገተኛ መጠን በማድረስ ሊሳካ የቻለ ጦርነት መሆኑን ተገንዝቤያለሁ። እንደ አጋጣሚ ሆኖ ልጆቼ እኔን ለመጠየቅ ፈቃድ ስለነበራቸው ወደ አስመራ መጥተው ሳለ እነሱን ለማዝናናት ወደ ምጽዋ ይዣቸው ሄጄ ሳለ በ1/6/82 ከምሽቱ 01:45 ሰዓት ሲሆን የባህር ኃይል መደብ አዛዥ የሁለተኛ አብዮታዊ ሰራዊት አዛዥ ይፈልጉሃል ተብዬ ብአጋጣሚ ደቀይ ክሪእኒና መስመራ መጽኦም ስለዝነበሩ ንኽዘናግዑና ምጽዋዕ ሒዘዮም ከይደ ከለኹ ሰዓት 1:45 ኣዛዚ ሓይሊ ባሕሪ ናይ ካልኣይ ኣብየተ ሰራዊት ኣዛዚ ይደልዩ ካለዉ ተባሂለ ብቴሌፎን ተራኺብና ብግንባር ዓዲ ሹማ ውግእ ተጀሚሩ ኣሎ እሞ ዘድሊ ክፍጸም ኣለዎ ዝብል ትእዛዝ ተነጊሩኒ ነቲ ኩነታት ከጻሪ ናብ ቤት ጽሕፈት ኣዛዚ ሻድሻይ ክፍለ ጦር ብሪጋደር ጀነራል ተሾመ ተሰማ ከይደ ኩነታት ከመይ ኢለ ሓቲተ ዝኾነ ዝተፈልጠ ነገር የለን ኣብ እዚ ግንባር ዓዲ ሹማ ውግእ ተኸፊተሎ እሞ ንከታተል ጥራይ ዝብል እንተዘይኮይኑ እንታይ ኩነታት ከም ዘጋጠመ ብልክዕ ክፍለጥ ኣይትኽኣለን ሁኔታውን እዚሁ አብረን እንከታተል የሚል በስተቀር ሁኔታውን በትክክል ለማወቅም አልተቻለም። እኔ ሰራዊቱ በበኩሌ ሊሸነፍ የቻለበት ትልቁ ምክንያት ብዬ የምገምተው በቂ የኢንተለጀንስ ወይንም የመረጃ ሁኔታ ያለመኖሩን በጣም የሚያሳዝንና የሚያሳፍረው ሁኔታ ይህን የሚያህል ዲቪዥን እቲ ሰራዊት ክሳዕር ዝኽኣሎ እቲ ዝዓበየ ምክንያት ኢለ ዝግምቶ ብቑዕ ዝኾነ ሓበሬታ ዘይምንባር እዩ እቲ ዘሕዝንን ዘሕፍርን ከዓ ክንድቲ ዝኣክል ዓቕሚ ቦትኡ ገዲፉ ኣብ ዝንቀሳቐሰሉ ዝነበረ ህሞት ሰራዊትና ዝኾነ ሓበሬታ ክረክብ ዘይምኽኣሉ እዩ ነገር አለማወቁ በጣም ታሪክና እንትን የሚፈርደው ሁኔታ ነው ሲክሬትሊ ሜንቴንድ ሆኗል ሲክሬሲው እና በአጠቃላይ የሚጠበቀውን ሰራዊቱ ሞራሉ ንቅናቄ ምስጢራውነት ተዓቂቡ እዩ ሰራዊት ፍናኑን ቅልጣፊኡን ዝድንቕ እዩ ወገና ክንድቲ ዝኣክል ሰራዊት ኣሰሊፍና ውዳበ ስለ ዘይነበሮ ነቲ ውግእ ብዝግባእ ብዘይምፍጻሙ ድሕሪኡ ድማ ኣብ መሪሕነት ዝነበርና ሰባት ስለ ዝተደናገርናን ዓቕሚ ሰብና ብግቡእ ክንውድብ ዘይምኽኣልናን ኣብ ሓፂር ግዜ ምብትታን እዩ ጋጢሙ መደናበር ሰዎችን አንድ ላይ ማሰባሰብ ያለመቻልና በአንድ ጊዜ የመበታተን ሁኔታ ነው የታየው ሓይልታትና ነቲ ኣገደስቲ ዝበሃል ቦታታት ናይ ጸላኢ ክሳብ ዝስግዖ ጸላኢ ኣቐዲሙ ዝፈለጦ ወይ ዝተኸታተሎ ነገር ኣይነበረን እቲ ምጅማር ናይ ተኽሲ እውን አንደበት ስለ ዝነበረ እቲ ውዱቕ ሞራል ናይ ጸላኢ ሰራዊት ብርቱዕ ምክልኻል ገይሩ ክበሃል ኣይከኣልኒ መጀመርያ እቲ ቀዳማይ ድፍዓት ዳርጋ ኣብ ሓፂር ግዜ ክትሓዝ ተኻኢሉ ጸላኢ ቀዳማይ መስመሩ ፈራረስ ምስ ጀመረ እተን ኣብ ድሕሪት ዝነበራ ታንክታት ብብዝሒ
نتناتنا متقعتن مقطع طرح زي كنس قرب متقعتات المغبار بزحه وحزن فتنين يرو أجار سراويتن تانكنيان مسوده جن نتناتنا متقعتي كتصاوري كانن نعلامان تكبراونتن سرحيت فنقلا ملكيتو أبال بوليتيكاو بيت صحفتن حلافي تقلال استافوت تهدراو سرحيتات زباو سراويت حرنت إرتران تقدلي سبحات إفرم بخمس السعبي قلتو علامان هذي أب سمهر كاب قحتي لايك سا ودب مصوع استقبر متقعتي نتنا وشت زوا زركبا استفعل أقوام زلون بريغيدات سلاي تمسيسكا نمسمر مصوع أسمر أقوريسكا نودب باسا أفتح تقدر زباو سراوي كم زاتو مقباري نيرو زي ألامازي من صفحات نايتي مريت كرأخلو بحقي قفيحي صفحات ألو قزيون زوسيدي سلازي تي أمام كبيت كم زنور ردي إذا خلنيكن تي زباو سراويت زوسد متقعتي أبتست دل ويستمد قزي بتي زدل أدمعنا تفتيمه أبت وانا بإرترا ناي كلاي أبي تويت سراويت زمتشا مكونن مالت وتهدروا سرحيتات مكونن زنبري بريغادر جنرال هايلو برواق مس مدبر تلفزيون هو أبزقبروك على محتت ذهبوا مسكرنت ጦርነቱ በተነሳበት ጊዜ ጥላሁን ክፍሌ አብረን ባለንበት ጊዜ ከዘመቻት ተቀስቅሰን ጥላሁንም ሄዶ ኩናት ከጀመረ ከሎ መስጥላሁን ክፍለ በስመራ በሐሳቢና ነርና ጥላሁን ነትኩናት ከመረሕና ግንባር ከይዱ ናብ ግንባር አብዝኸደል ዋንገን ሻዕቢያ ለመንገድ ምጽዋ አስመራ አብክል ተመቂሉ ጥላሁን ድማ በወገን ምጽዋ ተቆሪጹ ተሪፉ ሻዕቢያ ካብ አስመራ ሓገዝ ንኸይመጽእ ነቲ መንገዲ ብምዕጻው መጥቃዕታቱና ምጽዋ ገጽ ቀጽሉ ሰለስተ መዓልቲ ድማ ተዋጊኦም ምጽዋ ውጊያ በሚመለከት የምጽዋ ውጊያ በጥር 30 69 ከሌሊቱ ወደ ንውግእ ምጽዋዕ ብዝምልከት ብ30 ጥሪ ከባቢ ፍርቂ ለይትን ፈረቃና ቢሉ ክጅምርን ከሎ እቲ ዞባ ድማ ናይ 606 ኮር ሓላፍነት ስለ ዝኾነ ነቲ ውግእ ንምእላይ ምስ ኣዛዚ ኮይንና ብሓባር ንምጽዋዕ ክንከይድ ካብ ላዕለዋይ ኣካል ብዝተዋሃበ መምርሒ መሰረት ተንቀሳቂስና ይህንን ውጊያ ለመምራት ከአዛዡ ጋር በመሆን ምጽዋ እንድንሄድ ከበላይ አካል በተሰጠው መመሪያ መሰረት ልንንቀሳቀስ ችለናል። ኣብ ታሪክ ህዝባዊ ሰራዊት ሓርነት ኤርትራ ነፍስ ወከፍ ገጽ ብቕያስ ተመልአት እያ። እዚ ህዝባዊ ሰራዊት ካብ ብቕድሚ ትማሊ ጀሚሩ ኣብ መስመር ኣስመራ ምጽዋዕ ዘካይዶ ዘሎ መጥቃዕቲ ድማ ነዚ ታሪክ እዚ ዘማዕርግ ፍሉይነት ኣለዎ። መጥቃዕቲ ጽርግያ ኣስመራ ምጽዋዕ ታንክታት መዳፍዕን ወንጨፍቲ ሮኬታትን ንሓለዋ ብመሳርዕ ኣብ ዝተረባሉ ክሳትካት ሓብኣላ ጒላ ኣብ ዘይብሉ ቀላጥን ጻሕ ዝበለን ጐላጕልዩ ዝካየድ ዘሎ ከምኡውን ንመግዛእታዊ ህላዊ ደርክ ወሳኒ ኣብ ዝኾነ ዝበዝሕ ኣጽዋሩን ሰራዊቱን ኣብ ዝጓርተሉ ስትራቴጂያዊ መስመር እዚ ናይ ህዝባዊ ሰራዊት መጥቃዕቲ ኣብ ሓደ እዋን ኣብ ዝተፈላለየ መኣዝን ምክያዱ ህዝባዊ ሰራዊት ኣብ መስመር ኣስመራ ባጽዕ ጥራይ ዘይኮነ ኣብ ውሽጢ ወደብ ባጽዕ ብሸነኽ መንሳዕ ብወገን ሰሜናዊ ባሕሪ ከምኡውን ኣብ ዓረዛ ቅልጽሙ ወርዊሩ ብምድርን ባሕርን ንጸላኢ ምድምዑውን ንዕብየቱ ይዕዝዞ እዩ። ህዝባዊ ሰራዊት ጎኒ ጎንቲ 8 ለካቲት ባጽዕ ንምሕራር ጀመሮ ሓያል መጥቃዕቲ ኣቓልቦ ጸላኢ ንምግዛዕ ኣብ ዓረዛ መጥቃዕቲ ብምክያድ ኣብ ልዕሊ ሰራዊት ጸላኢ ከቢድ ክሳራ ወሊዱ ጅግና ህዝባዊ ሰራዊት ሓርነት ኤርትራ ኣብ ሰራየ ኣብ ዓረዛን ከባቢኣን እውን ብርቱዕ መጥቃዕቲ ያካይዱ በዚ መጥቃዕቲ እዚ ዓረዛ 40 ኪሎ ሜትር ምዕራብ ካብ መንደፈራ ኣብ ትሕቲ ሙሉእ ቁፅፅር ህዝባዊ ግንባር ሓርነት ኤርትራ ኣትያላ ናይዚ ኣገዳሲ ዓወት እዚ ጸብጻብ እውን ገና ኣይትማልእን ኣሎ
سمعتنا نايزي أمن أبستفلالي كبابيتات تماليك كايدو زوعالو كالوت كتماتن زرزر ببزمت أنا كنقرب الكمينة بشمون تلكاتي ساعات حدا ليتي جمرة متقعت هزباو السراويت بأزي قلطفن بستوى هذا من قديو ذا السلاسلو زنبري عب قداماي معلتي مسمر مصوع عسمرا لحر مفتاخو توقع نابكلتي أنفت أمرحي تقلق فالونا بو دباويت كتما مصوع كقنع عنكالو اتخال إدما ناب دونغولو قصو أقامته نتي سألا أزنبرو زبا كم كلتا زباينا كفيني يرنا تحاد زبا كابي قوونا كنتباي نيمان زلو كساب مسمر نجحتلاي كم حد خنفي نتي وزلو سلا ادم سيسو ني مسمر نجحتلاي كم زقات اصرن كونفو حداني دنقول له قصوني بس ردات ناي سلاي ككالاخل تحد كفالو خاني دغدغتا تقاصاصيرو صرغاني مسوع قصو كم زقصي خلاي كفالتي كاب كنتباي جميرو كساب مبرق أو جماعة ناي بحر زي نبرة كفلنا يميرو نسوها نزي أبز خباب زي نبرة عمتات سلاي دم سيسو ني مسمر ناي بجيل تقاط عصيرو عفتون مسوع عنا خب كذا ني ودب مسوع لمقص صاري يه مسوع وجيا يالقو وينم مسوع وجيا لكاهد تكاهدو እንደው مسؤول ለማያዝ የተቻለበት ዋናው وقع مصوع استود ويون مصوع كتتحز خالت كان مخنيات لمسمر مصوع اسمرا ابقحت لاي بمكانايز بقلطوف معصاون دحري دما ابدوغلن كباب مصوع نفسخايد كينات توقع وهدتن قلطافن ስለዝነበረዩ የተቻለበት ዋናው ቁልፍ ነገር ቅድም እንደገለጽኩት በየህብረት ውጊያው አጠናክሮ ፍጥነትን ተጠቅሞ አጠቃላይ እርዳታ ሊያገኝ በመቻሉ ነው እቲ አንፈቱ ንባጽዕ ዝገበረ ህዝባዊ ሰራዊት ሓርነት ኤርትራ ብዘደንቕ ፍጥነት ኣብ ውሽጢ ክልተ መዓልታት ንምጽዋዕ ተገማጊመው ሓደረ ብዓሰርተ ለካቲት ድማ ብኩሉ ማእዝናት ከቢድ መጥቃዕቲ ብምፍናው ዕርድታት ጸላኢ ብምድምሳስ ዝበዝሐ ክፋል ወደባዊት ከተማ ባጽዕ ተቆጻጸረ እቲ ካብ ሙሉእ ዕርታቱ ሃዲሙ እናተኸብከበ ምጽዋዕ ዝኣተወ ሰራዊት ጸላኢ ባሕሪ ድሕሪኡ ገይሩ ኣብ ጠዋለት ግራር ናቫል ቤዝን ተኣኪቡ ንደምሳስ መጥቃዕቲ ህዝባዊ ሰራዊት ይጽበ ነበረ ብዛዕባ ዝመልኪቱ መኮነን ወተሃደራዊ ስርሒታት ካልኣይ ኣቤታዊ ሰራዊት ደርግ ብሪጋደር ጀነራል ኃይሉ በረዋቅ ግን እኔ ቢሮ ነው ሁሉ ነገር ዘመቻው እየተመራ ያለው ስለዚህ ጥላሁን ዘመቻው ሲመራ ቆየ አለሃጂም በአጋጣሚ ሆኖ አስመራ ቢኖርም እዛው ለጊዜው በአጋጣሚ ዛካቢ ሄዶ ነበር በዛው ቀረ ማለት ነው ሁለቱም እንግዲህ ጦራቸውን መንገዱን ከተቆረጠ በኋላ ጥላሁን ነትኩናት ይመርሕ ነሩ አልሐጅ አብ አስመራ ኳንተ ነበረ አጋጣሚ ኮይኑ ናብቲ ቦታ ኸይዱ ስለዝነበረ አው ተሪፉ መንገድ ምስተቆርጸ እትኩናትና ምጽዋዕ አምርሑ ንሕና ነቲ መንገድ ንምኽፋት ሰራዊት ክንልኽፈቲና አጊቶምና መጥቃዕትን ምጽዋዕና ለፍአ ምስከደ በዓል ጥላሁንና ባሕሪ ተገጽጊዖም ብድሕሪኦም ባሕሪ ዘሎ ኩሉ ሰራዊትን እናተደፍአና ጸጊዑ ናሕል ባሕሪ ዘእቱ ናይ በይኑ መንገድ ኣሎ ጀነራል ተሾመ ናብ ወደብ ኣትዩ በዓል ጥላሁን ድማ ናብ ሓይሊ ባሕሪ ኣትዮም ምምራቕ ሓይሊ ባሕሪ ስለ ዝነበረ ካብ ኣዲስ ኣበባን ኣስመራን ዝመጹ ጀነራላትን ካብ ማእከል ስልጠና ሓይሊ ባሕሪ ስመራ ክምረቑ ዝመጹ እውን ኣብ መደበር ሓይሊ ባሕሪ ምጽዋዕ ነይሮም ኣብ ክልተ ተኸፊሎም ስለ ዝነበሩ በዓል ጀነራል ጥላሁን ኣብ ሓይሊ ባሕሪ ማለት ናቫል ቤዝ ምስ ኣተው ምስ ኣዛዚ ሓይሊ ባሕሪ ኮይኖም ይዋግኡ ከም ዝነበሩ ነቶም ኣብ ኣስመራ ዝነበርና ሓበሬታ ይመጸና ነይሩ ነው ምክትል አዛዡ ኮበዶር በለገ የዘመቻ ኃላፊው ጌታቸው እነሱም ሌሎችም ደግሞ ከአስመራ ማሰልጠኛ ጠማይ ባህር ኃይል ሊመረቁ ወደ ጽዋ ሄዱ ነበሩ So
الجقان سيحل الونين تلعلو أبو ليت ما يقال زقتهم أبدوين الجراع زقتهم أبنخراب محيول لهاتهم بموتات وناخي برعالو جبنين تموير سعي بلو وزعان